ዝኸበርኩም ተዓዘብቲ መደብ ካብ ጽጋታት ባሕርና፣ ናይ ሎሚ ትሕዝቶ መደብና ነተን ብማዕዶ ንኽትርእየን ደጋዊ ጽባቐአን ርኢኻ ንኽትግረም ግዜ ኣይወስድን። ቀሪብካ ንግዳማውን ትሕተ ማያውን ክፋለን ምስ ትድህስስ ድማ ዝያዳ ፍልልያተን እንዳሰፍሐ ከም ዝኸይድ ይስወጠካ። ነዚ በተን ጽባቐ ብጽባቐ ዝኽልሳ ዝመስላ ፍልልያት ዘለወን ናይተን ብዓሳክር ዝፍለጣ ደሴታት እዩ። ንምሉእ ትሕዝቶኡ ናብቲ መደብ። ኣብ መጀመርያ 1995 እዩ ፍስሃን ሰላምን ናይታ ናጻ ሃገርን ወናኒት ፍሕሽው ህዝብን ኤርትራ ኣብ ምስትምቓር ዝነበሩ በጻሕቲ እዮም ሓደ ነገር ዘስተብሃሉ። ኣብ ሓንቲ ካብ እኩባት ደሴታት ዳህላክ ኣብ ምዝንጋዕ እንከለዉ ንኣቓልብኦም ዝሰሓበ ኣጋጣሚ ተኸሲቱ። ንውሕ ዝበለ ዘመናት ዘቑጸረ ምዃኑ ንምግማቱ ዘየጸገሞም ብሕንጻጻት ዝወቀበ ሳርማታት ማለት ኣንፎሮታት ኣብ ትሕተ ማይ ተዓዚቦም። ነዚ ብዝረኣዩ ድማ ነቲ ክግበረሉ ዘለዎ ስጉምቲ ንኽውሰደሉ ንሚኒስትሪ ሃብቲ ባሕሪ ዝሓበሩ። ንጽባቐ እዘን ሎሚ ኣተኲርናለን ዘለና ደሴታት ብጽባቐ ዝኽልስ ጭዋ ሓበሬታ። ካብዚ ብምብጋስ ኣብ መፋርቕ ናይቲ ዓመት ብወጻእተኛታትን ደቂ ዜጋን ናይ መጽናዕቲ ጉጅለ ነዚ ሓበሬታ ንምብርባር ነቒላ። ድሕሪ ዘካየድዎ ኮለላ ልዕሊ ጽፍሒ ባሕሪ ዝረአ ሳርማታት ጸንሖም። ብናይ ስነ ጥንቲ ክኢላታት ተመሪሖም ኑቕታ ብምክያድ ድማ ኣብ ዝነበረ ሳርማታትን ምርምራት ኣካይዶም። ካብዚ ብምቕጻል ዳግማይ ኣብ 1997 ዝያዳ ስራሕ ዝሓትት ስነ ጥንታዊ ኩዕታ ኣካይዶም። ኣብዚ እዋን እዚ ዝተፈላለዩ ዓይነታት ሳርማታት፣ ሓጻውን፣ ስባር ጥርሙዝን ብርጭቆታትን ረኺቦም። እዚ ሳርማታት ንመትሓዚ ዝተፈላለዩ ደረቕን ፈሰስትን ፍርያት ኮይኑ የገልግል እኳ እንተነበረ፣ ነቢትን ዘይትን ግን ብቐዳምነት ካብ ዝጥቀሱ እዮም። ዋላ እኳ እዚ መጽናዕቲ ቀጻሊ እንተኾነ፣ ንዝተረኽቡ ኣሰራት ምርኩስ ብምግባር፣ ናይቲ ብባይዛንታይን ዝፍለጥ ዘመናት ዝገበረት ዝጠሓለት መርከብ ከም ዝኾነ ክፍለጥ ተኻኢሉ ኣሎ። እዚ ርኽበት እዚ ብዕድመ ክንሪኦ ከለና ካብ ሓምሻይ ክሳብ ሸውዓይ ክፍለ ዘመን ዕድመ ዘለዎ ቦታ እዩ። ኣብ ትሕቲ ባሕሪ ካብ ዝተረኽበ ጥንታዊ ቦታታት ወይ ከዓ ጥንታዊ ቅርስታት ከዓኒ ብደረጃ ዓለም እውን ካብቲ ውሑዳት ቦታታት ዝተረኽበሉ ሓደ ኣብ ኤርትራ እዩ ማለት እዩ። ስለዚ ብፍሉይነቱ ሰሓብን ተጠማትን ይገብሮ። ኣብቲ ድሕረ ባይታ ናይ ታሪኽ ስልጣነ ኣዱሊስ እንድሕር ርኢናዮ ከዓኒ ምስ ሜዲትራንያን ኣብ ዝካየድ ዝነበረ ንግዳዊ ርክባት ሓደ ካብቲ ብጭብጢ ክንገልጸሉ ንኽእል ርኽበታት ናይ ደሴት ኣሳርካ ርኽበት እዩ ማለት እዩ። እዚ ድማ ኣብዚ ዝተጠቕሰ ግዜ ማለት ካብ ሓሙሻይ ክሳብ ሻውዓይ ክፍለ ዘመን ኣብ መንጎ ንግስነታት ባይዛንታይን ዓረብን ንግስነት ህንድን ንጡፍ ንግዳዊ ምልውዋጥ ከም ዝነበረ ዝእንፍት ሓበሬታ እዩ። ኣምፎራ ካብ 10ይ ክፍለ ዘመን ቅድሚ ልደተ ክርስቶስ ጀሚሩ ክሳብ 16 ክፍለ ዘመን ድሕሪ ልደተ ክርስቶስ ኣብ ኣገልግሎት ዝነበረ ፍሉጥ ዕትሮ ወይ ሳርማ ኮይኑ፣ ኣብ ዝተፈላለዩ እዋናት ዝተፈላለዩ ዓይነታት ኣምፎራ ይስርሑ ብምንባሮም ዕድመ ታሪኻዊ ቦታታትን ቅርስታትን ንምርዳእ ይሕግዝ። ብተወሳኺ እዚ ዓይነት ዓታሩ እዚ ምስ ኣብ ኣዱሊስ፣ ቆሓይቶን መጠራን ዝኣመሰሉ ታሪኻውያን ቦታታት ተመሳሳሊ ጥንታዊ ኣሰር ምዃኑ ናይ ስነ ጥንቲ ክኢላታት ሓቢሮም። ብዘይካዚ ኣብዘን ደሴታት ሓሊፍካ ዝረአ ምንጩ ካበይ ምዃኑ ዘይፍለጥ ስብርባር ናይ ጥንታዊ መሳርሒታት ከም ዘለውን ይግለጽ። እዚ ድማ ከምቶም ዝተረፉ ዓሞቕቲ ማያትን ካልኦት ደሴታትን ጌና ደቂቕ መጽናዕታዊ ወፍርታትን ኒሕን ዝሓትት ስራሓት ይጽበየና ከም ዘሎ ዘመልክት እዩ። ኣብ ዝተፈላለዩ ኩርናዓት እዛ ንነብረላ ፕላኔት ንኽትዛወረሎም ዘብህጉ ውሑዳት ቦታታት ከም ዘለዉ ይፍለጥ። እዘን ብዘለወን ታሪኻውን ነገራውን ትሕዝቶ ንበጻሕተን ዘወናውና ቦታታት ንዝውንነን ህዝቢ ካዕበት ኣታዊታት የፈልፍላ። ቁጠባን መነባብሮን ዜጋታት ኣብ ምብራኽ እውን ዝለዓለ ተራ ይጻወታ። ካብ ከተማ ምጽዋዕ ንሸነኽ ሰሜናዊ ምብራቕ 55 ኪሎ ሜተር ተፈንቲተን ይርከባ። እታ ኣደ ኩለን ደሴታት ዳህላክ ዝኾነት ዳህላክ ከቢር ብሸነኽ ሰሜን፣ ሓውሲ ደሴት ቡሪ ድማ ብደቡብ ተዓጂበን ካብ ሓድሕደን ናይ 2 ኪሎ ሜተር ጥራይ ተፈንቲተን ኣብ ማእከለን ዝርከባ። ኩሉ ዝረኣየን ከድንቐን ምስ ረኣኻ ጽባቐ ብዓይኒ ጠማቲኡ እዩ ዝበሃል ኣበሃህላ ንኸተፍርስ ግዜ ይወስደልካን። እቲ ምንታይ ዕድለኛ ኮይኑ ነዚ ብተፈጥሮኡ ንዓይኒ በጻሒ ፍሉይ ስሕበት ዝፈጥር ኣከባቢ ዝነገደ ሰብ ነብሱ ፍስሃ ክዓስሎ ምርኣይ ንቡር ብምዃኑ። ደሴታት ዓሳክር። መበገሲ ስም ዘን መናቱ ደሴታት ንጹር ኣይኮነን። ካብዘን ደሴታት ፍንትት ኢለን ኣብ ዝርከባ ደሴታትን ገማግም ባሕርን ዝርከቡ ተቐማጦ ብዝሃብዎ ሓበሬታ ግን ብግዜ መግዛእቲ ጥልያን ኣብ ኤርትራ ወተሃደራት ከም ዝነበርወን የዘንትዉ። ካብዚ ብምብጋስ ድማ ዓሳክር ወይ ከዓ ዓስከሪ ዝብል ስም ኣጠሚቖምን ዝብል ኣፋዊ ሓበሬታ ኣሎ። ደሴት ዓሳርካ ኣብ ግዜ መግዛእቲ ጥልያን ወተሃደራት ዓስኪሮምሉ ስለ ዝነበሩ እቲ ቦታ ክልቲአን ጸሊም ዓሳርካ፣ ጻዕዳ ዓሳርካ ዝበሃላ ክልተ ደሴታት ኣለዋና። ንደቡባዊ ምዕራብ ማለት እዩ ካብ ደሴት ዳህላክ። ወተሃደራት ጥልያን ዓስኪሮም ስለ ዝነበሩ ዓሳክር ዝብል ስም ካብኡ ዝነቐለ እዩ። ዓሳክር ዝብል ስም ነይርዋ። ኣብዚ ግዜ እዚ ግን ብዝተፈላለየ ኣስማት እያ ትጽዋዕ። ዓሳርካ፣ ዓስራ፣ ዓሳርካ ዝብል ኣስማት ኣሎ። ዝያዳ ኣብ ጽሑፋት እንረኽቦ ግን ዓሳርካ ዝብል ሽም ማለት እዩ። እቲ ካብ ርሕቕ ዝበለ ከባቢ ዝልለ ዘይራኸብ ሕብረን ዘየገርም ኣይኮነን። መፈላለዪ መጸውዒ ስመን ንኽኸውን ዝኸኣለ ጻዕዳን ጸሊምን ሕብሪ። እታ ብኣኻውሕ ናይ ዝሞቱ ዕምባባታት ባሕሪ ዝቖመት ጸላም ዓሳርካ 2 ሜትሮ ዝበጽሕ ብራኸ ኣለዋ። ዝበዝሐ ሽፋን ናይ ዝባና ብሓመድ ዝተሸፈነ ብምዃኑ ኣብ ክራማት ብፍላይ ኩሎም ሳዕርታት ኣጉላዕሊዖም ምርኣይ ንቡር እዩ። እቲ ብምብራቓዊ ወገን ናይዛ ደሴት ተደኪኑ ዝርከብ ግንቢ መብራህቲ መሐበሪ መጓዓዝያ ባሕሪ ሓደ ካብቲ ነዛ ደሴት ተፈላጢት ዝገብራ ምዃኑ ይግለጽ። እዚ ኣብዚ ሕጂ እዋን ኣገልግሎት ካብ ምሃብ ኣቋሪጹ ዝርከብ ግንቢ ብርሃን እዚ ንነዊሕ ዓመታት ኣገልግሎት ይህብ ከም ዝነበረ ይግለጽ። ኣብ 1977 ድሕሪ ዘጋጠሞ ዕንወት ድሕሪ ናጽነት ንምትዕርራዩ ናይ ሶላር መብራህትታት ተገይሩሉ ስርሑ ጀሚሩ ከም ዝነበረ ይሕበር። ደሴታት ዓሳርካ ብጠቕላላ 39 ሄክታር ስፍሓት ክህልወን እንከሎ፣ እቲ 21.8 ሄክታር ናይታ ጸላም ዓሳርካ እዩ። ዝበዝሐ ካብ መሬታዊ ክፋል ዘን ደሴታት ብከም ዓንዴል፣ ዓላ፣ ዓልቀ፣ ጥብሽናይ፣ ቆልቋልን ካልኦት ኣስማቶም ዘይተለለዩ ዓበይቲ ዓንዴል ይርከብዋ። ገለ ውሑዳት ካብዚኣቶም ሰራውሮም ብማዕበል ባሕሪ እናተባሕጎገ ቀጻልነቶም ዘረጋገጹ ይርከብዎም። እዚ ኸኣ ምስ ግዜ ልክዕ ከምቲ ካብ ከበሳታት ሸፊቱ ኣብ ገማግም ባሕሪ ጥራይ ዝተዓቑበ ገረብ ሾራ ንጨዋምነት ናይ ምጽዋር ክእለት ኣማዕቢሎም ክቕጽሉ ከም ዝኽእሉ ኣየማትእን። ብዘይካዚ ዝተፈላለዩ ዓሌታት ኣትክልቲ ገማግም ባሕሪ ዝባና ዝጠዓሞም እንክመስሉ ንዝበዝሐ ክፋል ዘን ደሴታት ሸፊኖም ካብ ዘለዉ እዮም። ኣብቲ ዝውንንኦ ሰጥ ዝበለ ጎላጉል ዝተፈላለዩ ንክትሪኦም ደስ ዘብሉ ኣግራብ፣ ቆጥቋጥን ሳዕርን ተዘርጊሖም ይረአ። ሕሩም ሕዛእቲ ዘምስል ትርኢት። ኣብዘን ደሴታት ሕልፍ ሕልፍ ኢሉ ዝጸንሓካ ዓኾር እውን ልሙድ ትርእዮ እዩ። ናይተን ኣብቲ ጣሻታት ምስ ተሰኹዓ ብዙሕ ዘይወጻ በባህሪኤን ናብ ኢራብ ዝጸረያ ኣጣል ብዘለዎም ስግንጢራዊ ባህርያት እዮም ዝልለዩ። ኣብቲ ዝወሓደ ፍርያምነት ዘለዎ ኣከባቢ ዝያዳ ይጉላዕልዑ። ትሕቲ 10 ሚእታዊት ናይ ጨዋም ማያት ስፍሓት ይሽፍኑ። እንተኾነ ዘይከም ዝርግሐኦም ንልዕሊ 25 ሚእታዊት ናይ ባሕሪ ህይወታውያን ኣብ ከም መዕረፍን መፋረይን ስፍራ ብምዃን የእንግዱ። ብደረጃ ዓለም ነዛ ዘለናያ ፕላኔት ዓመታዊ 30 ቢልዮን ዶላር ዝበጽሕ ኣታዊታት ካብ ከርሶም ክምጥዉ ይርከቡ። እቶም ግርማ ሞጎስ ደሴታትና እውን ዝኾኑ ዕምባባታት ባሕሪ። ውሽጠ ማያዊ መልክዕ ደሴታት ዓሳርካ ኣዝዩ መሳጢ እዩ። ትሕተ ማያዊ ጽባቐ እንክለዓል ብቐዳምነት ዝለዓል ህላወ ህይወታዊ ብዙሕነት እዩ። ኣብ ሰንሰለት መግቢ ብዝጻወቶ ተራን ከም መዕቆብን መፋረይን ህይወታውያን ኮይኑ ስለ ዘገልግልን ህላወ ዕምባባታት ባሕሪ ኣብ ቅድሚት ይስራዕ። እዚ ግን ብበጻሕቲ ኣጋይሽ ንኽመጽእ ዝኽእል ኣከባቢያዊ ዕንወት ዝያዳ ጥንቃቐን ምስትብሃልን የድልዮም። እታ ከም በረድ ዝምጽዕዳዊ ሑጻ ንምሉእ ዙርያኣ ዝኸበባ ጻዕዳ ዓሳርካ ከም ግዳማዊ ትርኢታ ማያዊ ጸጋታት እውን ንዓይኒ ዝማርኽ እዩ። ዕምባባታት ባሕሪ እዛ ደሴት ክሳብ 12 ሜትሮ ዕምቆትን ኣብ መላእ ዙርያታት ተዘርጊሖም ይርከቡ። ብደቡባዊ ክፋል እዛ ደሴት ብፍላይ ዝርከብ ቅርጺ መሬት ቀልጢፉ ስለ ዝጸድፍን ብሑጻ ባሕሪ ጥራይ ዝተሸፈነ ብምዃኑን ህላውነቶም ካብ 40 ሜትሮ ንታሕቲ ብዙሕ ክቕጽል ኣይረአን። ብተወሳኺ እቶም ኣብዚ ሰፈራታት ብዓይነቶምን ብዝሖምን ክትፈላልዮም ዘጸግሙ ኣዝዮም ብዙሓት ዓሳታት ነቲ ስሉም ዳስ ዝመስል ትርኢት ከየጸሙ መብጽዓ ዝኣትዉ እንክመስሉ፣ ገለ ብዕስለ፣ ገለ ብውልቂ ኣብኡ ከኹድዱ ይረኣዩ። ገለ ድማ ዝሓፈሩ እንክመስሉ ኣብቲ በዓትታቶም ተሸጒጦም ካብ ዓይኒ ጸላእቶም ተሓቢኦም ድሕሪ ምውዓል ብግዜ ለይቲ ንቡር ንጥፈታቶም የካይዱ። ገለ ውሑዳት ህይወታውያን ድማ ንብዝተፈላለዩ ኣጋጣሚታት ዝሞቱ ዕምባባታት ባሕሪ ለጊቦም ይረኣዩ። ነቲ ኣብቲ ኣኻውሕ በቲ ሱር መሰል ክፋሎም ገይሮም ተጣቢቖም ዝርከቡ ደቀቕትን ዓበይትን ጻህያይ ባሕሪ ንምምጋብ። እቶም ቅንፍዝ መሰል ግዳማዊ ቅርጺ ዘለዎም እሾኽ ባሕሪ። ጸላም ዓሳርካ እውን ብወገና ዋላ እኳ ከም ናይ ጻዕዳ ዓሳርካ ፍሉይነት ዘለዎም ሰፈራታት ዕምባባታት እኳ እንተዘይሃለውዋ፣ እትውንኖ ስነ ጥንታዊ ኣገዳስነት ምስ ዘለዋ ህይወታዊ ብዙሕነት ዝያዳ ርዝነት ይህባ። እዚ ኩሉ ከምቲ ኣቐዲሙ ዝተገልጸ ካብ ሓድሕድ ዘይበላለጥ ዝተፈላለየ ጽባቐ ናይዘን ክልተ ደሴታት ነናተን ሰሓብነት ንኽህልወን ዘኽእለን ዝያዳ ንኽትመራመረለን ይቕስባ። ቀይሕ ባሕሪ ኤርትራ ብጀካቲ ዘለዎ ስትራቴጂካዊ ኣገዳስነት ኣብ ካልኦት ባሕርታትን ውቅያኖሳትን ዘይርከቡ ህይወታውያን እውን ኣብ ከርሱ ዘዕቆበ እዩ። እዚ ዘለዎ ተፈጥሮኣዊ ጸጋታት፣ ልዑል ስነ ጥንታዊ ኣገዳስነትን ዘለዎም ግዳማውን ትሕተማያውን ቅርስታትና ብፍሉይ ምስ ዝዕቀቡን ዝስርሓሎምን ንበጻሕቲ ዝያዳ ሰሓብነት ፈጢሩ ምንጪ ዝተኣደነ ቁጠባዊ ምዕባለ ክኸውን ከም ዝኽእል ኣየጠራጥርን። ካብ ደሴት ኣሳርካ ጀሚርና ክንዛረብ እንተ ደኣ ኮና ሲ፣ ኣብ ደሴት ኣሳርካ ዘለዎ ሰሓብነት ብጀካ እቲ ናይ ባህላዊ ውርሻ ወይ ዝተፈላለዩ ትሕዝቶታት ናይ እታ ዝጠሓለት መርከብ እንድሕር ደኣ ርኢናዮ፣ ብፍሉይ ኣብ ስነ ጥንቲ ንዝግደሱ፣ ኣብ ታሪክ ንዝግደስ ዕጥልካ ቱሪስትስ ወይ ከዓ መጽናዕቲ ንዝገብሩ ኣዝዩ ፍሉይ ሰሓብነት እዩ ዘለዎ። ብተወሳኺ ከዓኒ እቲ ዘለዎ ኣብኡ ትሕዝቶ ናይ ባህሪ ወይ ከዓኒ ናይ ብዙሕነት፣ ባህርያዊ ብዙሕነት፣ ስነ ህይወታዊ ብዙሕነት ናይ ባሕሪ ኣዝዩ ፍሉይ ነገር እዩ። ብዙሓት ዓሳታት ኣዝዩ ንክትገልጾ ቃላት ዝስእነሉ ትሕዝቶታት ናይ ጽባቐ ናይ ባሕሪ እዩ ዘለዎ። ስለዚ እተን ካልኦት ደሴታትና እውን ከም ትሕዝቶታት ናይ ባህላዊ ውርሻ ከም ዘለወን፣ ከም ኣብነት ኣብ ደሴት ደለመ ናይ ካልኣይ ኲናት ዓለም መዳፍዕ ከም ዘሎ፣ ኣብ ደሴት ድሕል መዳፍዕ ናይ ካልኣይ ኲናት ዓለም ብመግዛእቲ ጥልያን ዝተተኽለ ከም ዘሎ፣ ኣብተን ካልኦት ደሴታት ከም በዓል ናኹራ ኣብ ግዜ መግዛእቲ ዝነበረ መሓዩር ከም ዘሎ፣ ዝዓበየ ናይ ራሽያን ናይ ሶቭየት ዝነበረ መዓስከር ኣብ ግዜ ደርግ ዝተተኽለ እውን ኣሰራት ናቱ ኣብኡ ከም ዘሎ፣ ኣብ ደሴታት ኣብ ዳህላክ ከቢር ናይ ሻምናይ ክፍለ ዘመን ዝነበረ ኔክሮፖሊስ ኣሎ። ኣሰራት ናይቲ ዝነበረ ጥንታዊ ስልጣነ፣ ተወሳኺ ከዓኒ መቓብራት ብኩፊክ ዓረብ ዝተጻሕፈሉ መቓብራት እውን ኣለና ማለት እዩ። ስለዚ እዚ ገለ ኣፈናዊ ክንዛረበሉ ንኽእል ኮይኑ፣ መጽናዕቲ ብዝያዳ ሰፊሕ ዳህሳስ እንተተገይሩስ ብዙሕ ትሕዝቶ ክህልዎ ከም ዝኽእል። ኣብዚ ሕጂ ኣብ ባሕሪ ዝነጥፉ ዝተፈላለዩ ትካላት ወፍሪ ኣብ ዝገብርሉ፣ ብፍላይ ከዓ ልምዳዊ መግፈፊ ዓሳ፣ ገፈፍቲ ዓሳ ኣብ ባሕሪ ዝነብሩ እዮም። ግማግም ባሕሪ ዝነብር ህዝቢ ኣብ ዝኾነ ባህላዊ ውርሻ ወይ ቅርስታት ዝመስል ነገራት ኣብ ዝረኣየሉ፣ ንሚኒስትሪ ሃብቲ ባሕሪ፣ ኤርትራያን ዳይቪንግ ሰንተር ወይ ከዓ ቤተ መዘክር ዞባ ሰሜናዊ ቀይሕ ባሕሪ ሓበሬታ ከመሓላልፍ በዚ ኣጋጣሚ ላቦ ማለት እዩ። ነዚ እናኽትሪኦ ኣብ ልብኻ ፍሉይ ቆላሕታ ዝገድፍ፣ ንኽትዘናግዓሉን ክትድሰተሉን ተሃራፊ፣ ብምንጪ ልዑል ፕሮቲን ዝኾኑ ዓሳታት ዘጌጸ ገማግም ባሕርን ደሴታትን ኤርትራ ተጠቒምና፣ ንጽባቐኡ እናወልወልና ናብ ውሉድ ወለዶ ምስግጋር ተራ ኩሎም ዝምልከቶም ኣካላትን ህዝብን ምዃኑ ክዝንጋዕ ኣይግብኦን። ተፈጥሮኣዊ ውርሻታት ብሓፈሻ፣ ኣብ ቀይሕ ባሕርና ድማ ብፍላይ፣ ሰረት ኣመጻጽኦምን ታሪኾምን ብዝያዳ ክኢላታት መጽናዕቲ ዘድልዮ ስለ ዝኾነ፣ ነዚ ተፈጥሮኣዊ ውርሻ ሃብትና ስለ ዝኾነ፣ ንምዕቃቡን ምክንኻኑን ሓላፍነት ኩሉ ዜጋ እዩ።